ተዋህዶን ብል ከማቦታትና ንከናኸና ክንታዘጽንሑልና ንወለድ ወለዶ ነሕልፋ ንደቅና ተዋህዶን ብል ከማቦታትና ንከናኸና ክንታዘጽንሑልና ንወለድ ወለዶ ነሕልፋ ንደቅና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ናይ እግዚአብሔር ቤተሰብ ንያዲና ቅዱሰ ቅዱሳን ድንግል ማርያም አፍቀርቲ ከመቀኒኹም ከመያለኹም ቅዱስ እግዚአብሔር አምላኽና ክሳብዛ ሰዓት እዚኣ ብምሕረት ብጥዕና ስለጽናሕና ክብርን ምስጋናን ውዳሴን አምልኾን ለምን ኩሉ ሰዓት ንዕይኹና ቅዱስ እግዚአብሔር አምላኽና ናብዛ ሰዓት እዚኣ ዘብጽሐና ነዚ ቅዱስ ቃላቱ ዝስማዓሉ ስፍራ ስለዝኣከበና ልዕሊ ኩሉ እግዚአብሔር አምላኽና ክብሪ ምስጋና ንዕይኹና ጥፍኡ እደወክሙ ኩልክሙ አሕዛብ ወየቡቡ ለእግዚአብሔር በቃለ ትፍስት ኩላትኩም አሕዛብ ንእግዚአብሔር ዕልል በልሉ ብድምፂ ሓጎስ ከዓ አጣቁዕሉ ይብል መዝሙር ዳዊት ምዕራፍ 47 እግዚአብሔር አምላኽና ንሱ ኣብ ስፍራ እዚ ቃላቱ ክምህረና አኪቡና እዩ ወላኳት ዝመጽእ እግርና እንተኾነ ዘሕስበና ናብ ዘምጻና ግን መን እዩ እግዚአብሔር አምላኽና እሞ ሎሚ ድማ ከከም ተዳሊናሉ ዘለና እግዚአብሔር አምላኽና ክምህረና እዩ ንሕና ድማ ነተስተማሃርናዮ ወይ ኣብ ጥራዝ ወይ ድማ እንታሕዙ ክንሕ ዘለና ኣምንታይ ክልተ ዘይብልናኸ እንታይ ይኸውን ክልት ተሪፉ አብዚ ተረፍ ማለት እዩ ስለዚህ እግዚአብሔር አምላኽን እንመሃሮ ንህይወት ንበረኸት ገበረልና ሰናይ ፈቃድ ይኹነልና ናይ ሎሚ አደሰ ትምህርትና እንገብሮ ካብ ትንቢተ ኢሳይያስ ምዕራፍ 5 ፍቅዲ 4 ዘሎ እዩ እንታይ ዝብል ቃል ንወይነይ ዘይገበርኩሉኸ እንታይ ኣሎ ምዕራፍ ክንደይለኩም ምዕራፍ 5 አበይ ዝርከብ ትንቢተ ኢሳይያስ ማለት ማለት እዩ ኢሳይያስ ማለት መድኃኒት ማለት እዩ ኢሳይያስ ማለት ንሱ ነቢ ኢሳይያስ ካብቶም ዓበይቲ 4 ዓበይቲ ነቢያት ኣለው እዚኦም ዓበይቲ ነቢያት ዝበሃሉ ማለት እዩ ስለዚህ ካብዞም ዓበይቲ ነቢያት ወገን ሓደ ነቢ ኢሳይያስ ብዛዕባ እዚ ቃል እዚ ጽሒፍልና ኣሎ ማለት እዩ ስለዚህ ብዛዕባቲ ዓቢ ነቢ ጽሓፎ ብዛዕባ ኪና ክንዛረብሞ እግዚአብሔር አምላኽና ነትን መሃሮ ኣብ ጽላት ልባና ጽሒፉ 33 ሰነ ፍረንፈሪ ናቱ ሰናይ ፍቃድ ይኹነልና እቲ ቃል ከም በልኩም እየ መዝሙር ብዛዕባ ኣታኽልቲ ወይኒ ይብል ንፍቁረይ ብዛዕባ ኣታኽልቲ ወይኑ ዝምረሉ ኣለኹሞ ስምዑ ፍቁረይ ኣታኽልቲ ወይኒ ኣብ ፍርያም ኩርባ ነበሮ ኳዓቶ ነእማኑ ከዓ ኣርዩ ኣውፅኦሞ ሕሩይ ተኽሊ ወይኒ ተኸለሉ ኣብ ማእከሉ ድማ ግንቢ ሰራሓሉ መሓምልቲ ከዓ ኣብ ውሽጡ ገበረሉ ዘቢብ ከፍርውን ተጸበየ ግናኸ መጺጽ ፍረ ኣፍረ ስለዚህ ፍቁረይ ከም ዝበለ ኣቱም ኣብ ኢየሩሳሌምን ኣብ ይሁዳን እትነብሩ እስከ ሕጂ ኣብ መንጎይን ኣብ መንጎ ኣታኽልቲ ወይነይን ፍረዱ ነታኽልቲ ወይነይሲ ሓለፋት ኣነ ዝገበርኩሉ እንታይ ኮን ምተገብረሉ ነይሩ ዘቢብ የፍሪ ኢለን ተጸበኽዎስ ስለምንታይ መጺጽ ፍረ ዘፍረ እምበኣርከስ ይብል ነቲ ኣታኽልቲ ወይነይ ከምዚ ክገብረ ንሓፅሩ ክቕንጥጦ ንመካቢያው ከዓ ከፍርሰየ እንስሳ ክጓሰያሉን ክረግጾን ከቃድረ ኣይክጽልጽሎን ኣይክኹስኩሶን ድማ እሸኹን ተቆርባን ከዓ ክበቕሎ እዩ ንደመናታት ድማ ዝናብ ከይዝንሙሉ ክእዝዞም እየ
እስራኤል ይብል እስራኤል አታክልቱ ወይኒ እግዚአብሔር ጎይታ ሰራዊት እዩ እቲ ዝተኽሎ ተኽሊ ድማ ህዝቢ ይሁዳ እዩ ጽቡቕ ክገብሩ ተጸበዮም ኣብ ክንዱ ግና ደም ከዓው ቁኑዕ ክገብሩ ተጸበዮም ንሳቶም ግና ነቲ ህዝቢ ፍትሒ ደልዩ ከም ዘእዊ ገበርዎ ስለ ቃላቱስ እግዚአብሔር አምላኽና ዝኸበረን ዝተመስገነን ይኹን ነዚ ቃል እዚ ጸሓፊዩ ካብቶም ዓበይቲ ነቢያት ኣቀዲምና ዝገለጽናዮ ካብ አቡ አሞጽ ካብ እጁ ድማ ሶፊያ ዝተወልደ እዩ ስለዚ እዚ ነብይ እዚ ጽሕፈልና ዘሎ ብዛዕባ መን እዩ ብዛዕባ ኣታክልቲ ወይኒ ድዩ ብዛዕባ ስፍራ ድዩ እግዚአብሔር ንምንታይ ክምህረና ብዛዕባ ስፍራ ከመይ ጌርካ ከም ዝተሓዝ ድዩ ወይ ከመይ ጌርካ ከም ዝኹስኮስ ድዩ ክምህረና ደልዩ ንምንታይ ተዛሪቦ እንታይ ዳልና ግን ምስጢር ኣለዎ ስለዚ እቲ ምስጢር እንታይ እዩ ኣቀዲሙ ኣብ ፍቅድ 7 ነጊርና ይሩ እንታይ ኢልና ይሩ እምባርከስ ኢሉ ነቲ ኣታክልቲ ወይነይ ከም ዝኽገብረ ምስ በለ እስራኤል ኣታክልቲ ወይኒ ናይ እግዚአብሔር ጎይታ ሰራዊት እዩ እቲ ወይኒ ተባሂሉ ዘሎ ህዝብ እስራኤል እዮም ናይ እግዚአብሔር ጎይታ ሰራዊት እስራኤል ንሳቶም እዮም ወይኒ ተባሂሎም ዘለው ይብል ቅዱስ ዳዊት ድማ ብዛዕባ እዚ ከምዚ ይብል መዝሙር 80 ፍቅድ 8 ተኽሊ ወይኒ ካብ ግብጽ ኣምጻኣካ ይብል ተኽሊ ወይኒ ካብ ግብጽ ኣምጻኣካ ኣህዛብ ሰጊካ ድማ ኣብ ምድሮም ተኸልካያ እዚ ዝዛረብ ዘሎ ብዛዕባ ማንም ተኽሊ ኣይኮነን ብዛዕባ ወይኒ ኣይኮነን ወይኒ ተባሂሉ ዘሎ ህዝብ እስራኤል እዮም ህዝብ እስራኤል ከም ንፈልጦ ኣቀዲሞም ንልዕሊ 430 ዓመት ኣብ ጭቆና ዝነበሩሉ ህዝብ እዮም ስለዚ ነዞም ህዝብ እዚኦም እግዚአብሔር ብሊቀ ነቢያት ሙሴ መሪሑ ብተኣምራት ባሕሪ ኤርትራ ኣብ ክልተ ከፊሉ ባሕሪ ኤርትራ ናትና ካይመስለና ስያመ ናይቲ ባሕሪ እዩ ኤርትራ ትግዘት ነበርትን ባሕሪ ኤርትራ ኣብ ክልተ ከፊሉ ምስ ሓለፎም ኣብዚ ግዜ እዚ ብዙሕ ተኣምራት ይገይሩ እግዚአብሔር ካብ ሰማይ መና እንዳወረደ ካብ ከውሑ ድማ ማይ እንዳፈልፈለ ይምግቦም ነይሩ እግዚአብሔር ግን እስራኤላውያን ከም አይተረኽቡን እንደገና ነአሞናውያን ፈረዛውያን ሞዓባውያን አሞናውያን ዝተባሉ ብዙሓት ጸላእት ዝነበሩ ነዞም ኩሎም እናሰዓረ እግዚአብሔር ናብታ ማዓርን ወይንን ማዓርን ጸባን እተውሑ ስፍራ ኣትይዎም ናብ ምድረ ከነዓን ማለት እዩ ግን ህዝብ እስራኤል ግን ቁንዓት አይነበሩን ከምቲ እግዚአብሔር ዝገብረሎም ዝነበረ ከም አይነበሩን ምክንያቱ ንአሮን ኣብ መንገድ እንታይ ብሎም ነይሮም እግዚአብሔር አምላኽና ኣብያ ኣሎ አሮን ዝወስደና ዝነበረ ኣብያ ኣሎ ስለዚ ኣብ ቀቂመና ዝኸዱ ኣማልክት ነገረልና እንታይ ገበረና ኢሎም ነይሮም ስረሓልና ስለዚ አሮን ግበርለና ኣማልክት ተዘያሃውሩ ቅድሜና ወደ ጸቡ ጸረና ስመዝኩም ሙሴ ዘውፃና ምድረ ግብጽ ኢንኣምር ከመ ምን ተኮነ እቲ ካብ ምድረ ግብጽ ዘውፃና ሙሴ ኣበይ ከም ዝኸደ ናበይ ከም ዝኣተው እንታይ ኣይንፈልጥን ኢና እሞ ንዓና መሪሖም ከእተውና ዝኾኑ ተግበርና ኢሎም ኣማልክት ስረሓልና ስለዚ እዚ ፈደሙ ማለት እዩ እግዚአብሔር ድማ እንታይ ብሎም ኣሎም እስኪ ፍረዱ ብላሎም እስኪ ፍረዱ ኣብ መንጎ ኣታክልቲ ወይኒ እስኪ ፍረዱ ኣነ ዝገበርኩሎም ንህዝቢ እስራኤል ካብ ሰማይ መና ወሪደሎም ካብ ከውሑ ድማ ማይ ኣፈልፊሎም ጸላእቶም ከይወቅዎም ድማ ንኹላቶም ኣብ ባሕሪ ኣስጢመዮም ነቶም ህዝቢ ድማ 7 ደመናታት ነይሮም 7 ደመናታት ማለት እዩ ብታሕቲ ኣጋሮም ከይዕንቀፉ ጫሞም ኣይቀየሩን ክዳኖም ኣይቀየሩን 40 ዓመት ዝኣክል እግዚአብሔር እቲ ምድሪ ዓለም ሊሙሎም ደመና አንጽፍሎም ብላዕሊ ብደመና ከም ብቀትሪ በዓምደ ደመና ፀሐይ ከይውዶም ብለይቲ በዓምደ ብርሃን እንዳገበረ ብቅዱስ ሚካኤል እናመረሐ ጸላቶም እናሰዓረት ቀጥሚም ትመርሕ ነራ ደመና መንገዶም ትመርሕ ማለት እዩ ናበይ ከኸዱ ከም ዘለዎም እናመረሐ ትወስዶም እዚ ሁሉ ገይረሎም ግን ኣይመስግኑንን እዚ ሁሉ ገይረሎም ግን ኣክሒዶም ንብላለ እግዚአብሔር እስኪ ፍረዱ ኣብ መንጎ ኣታክልቲ ወይነይ እስኪ ፍረዱ ነታክልቲ ወይነይ ሲ ሓለፈ እቲ ኣነ ዝገበርኩሉ እንታይ ኮን ምገበርኩሉ ነይረ ካብ ዝንላዕሊ ንህዝቢ እስራኤል እንታይ ክገብረሉ ምግባእኒ እንታይ ክገብረልና ግባእና ካብ ዝላዕሊ እግዚአብሔር ንህዝቢ እስራኤል ጸላእቶም ይስዕረሎም ነይሩ ምስኦም ድማ ይኸውን ነይሩ ጽናዕ ትባዕ እግዚአብሔር አምላክ ኣብቲ ኩሉ ትኸዱ ጎዞ ምሳኻየ ከምቲ ምስ ሙሴ ዝነበርኩ ምሳኻየ ዝብሎ ነይሩ ንኣሮን ንኢያሱ ስለዚ ህዝቢ እስራኤል ግና ንእግዚአብሔር ከምቲ ዝገብረሎም ዝነበረ ኣይመለሱሉን ድሕሪ ግና እግዚአብሔር ተቆጥዑ እንታይ ኢሉ እምባርከስ እቲ ነታክልቲ ወይነይ ከምዚ ክገብረ ኢሉ ኣብ መጨረሻ ፍርዲ ይባሎ ንሓፅሩ ክቆንጡጠ ንመካባቢኡ ከዓ ከፍሩሰ እንስሳ ክጓሰያሉን ክረግፃሉን ከቃድሩ ኣይክፅልፅሎን ኣይክኹስኩሶን ድማ ካብ ብሕጂ ንህዝቢ እስራኤል ኣይሕልዎምን ማለት እዩ ስለዚኦም ድማ ብዙሕ ግዜ ብናቡከደነፆር ብኣሶራውያን ናብ ባቢሎን ዝወሰዱ ዝነበሩ እስራኤላውያን ብዙሕ ግዜ ንእግዚአብሔር ይክሕድዎ ጣዖት የምልኹ እግዚአብሔር ድማ ንጸሎቶም ኣሕሊፍ ይቦም ነይሩ ስለዚ እግዚአብሔር አምላኽና አስኪ ኣብ መንጎይን
أمن قاعد وين زجبر ذلوا فردو حق ديو ويد ما تخكل دي زجبر نزلوا إن دابل إجزابير أملاخنا كابز زميرنا زل مالتهم أما ترى شجنا أنت يلي غير أتخلت وين إجزابير قويتها سراويتي أتخلت وين سؤال مني أتخلت وين سؤاله من حزب إسرائيل يوم سلزي نحزب إسرائيل لك كم تويني كم تنجرين مال نكنا خونه إجزابير دما نحزبه لك كم وين مسيرو يكنا خون يرو نزيب قويتنا يسوع كريستوس أب يوحنا سونجل أمراف عصرته حمشة خافوا ده حمشة تايبل أتقول دويني أنا يبل أنا فرد ما منيم نسخاتكم يخم كاب قند استفلت قصلي فرخت بتخليها ترجفيها تنكت نبحود ما تعتو كاب إجزابير استفل يسب دم موتي ولا قب السجان تتمرلس أنت خده أنت أستنفسه تتمرلسنا أنت خدنا بمنفس جنا موتاتنا إجزابير كابنا سلز رحاقة مالتي نزيو بوين الزمستر اللي سبك زدارم كله ودي نقص داويت أبن يسلم كزدارم كله تايبل أما هاللي أما عرف كلته أسجروا لنا نوسانة قناة نوسانة اللي أماسون أتقدوا وين نايبل نتناشتو كراخور أتقويتكم حزلنا إنه أتقدنا ويننا فريو عم بيبيو جناخ نتناشو الزبالة شو كراخور أتقويتكم حزلنا يبل الزخا وين استمثله ناتنا لبي ناتنا سبرنتيو كراخور استمثله لما حساباتيو نجد أبن يسلمون أم عرف كلته فقد عصرت حمشة محلي بزعبازي قلص وعلم مالتهم سلازم إحنا نايجزي أبير وينينا نايجزي أبير وينك أبكنا كم عين سواتنا هنكون زقبنا ويقول إذك على زي أنت يزمهرنا إجزي أبير نإسرائيلاويان كم زي كاب جبر اللهم نعنا خنته كم زي جبر الناس زردنا زول ترائلنا كابو حاري نقدر كن مارينا بقدامه كابزن المهارو إجزي أبير ناتنا قواسا مخانو خندرد أنا خير إجزي أبير تخندر أنا خبزي إجزي أبير قواسا كم زخانة ناتنا قواسا كم زخانة إذا قبض قال كردنا يخيل مخنياتو أنت يزبل حرو تخلي دماء تخار اللي يزبل جنبي سرحلو محامل تقاوش تجبرلو زبير كفر تصبيهم جناخه آية فريان يزبل سلسلة إجزي أبير تستخدمنا زفترنا مني مجمرتا جرمز نبرنا شعونا في بيت دحر نفس مطلع يكونن እግዚአብሔር በመልኩዑን በመስሉን ዝፈጠረና ሰባቲና ስለዚህ እግዚአብሔር ንሱ ፈጣሪና ንሱ ድመንተናይ ናትና ጓሳዩ ነዚህ ቅዱስ ዳዊት ከዛረብን ኮለን ታይዝብል መዝሙር 13 እግዚአብሔር ጓሳዩ ይብል እግዚአብሔር ጓሳዩ ዝጎለኒ ይብለኝ አብለም መሻኻ ይውዕለኒ ናብ ዘዕርፈሉ ማይ ድማ ይመርሐኒ እግዚአብሔር እንዳይሉ እግዚአብሔር ጓሳዩ ስለዚህ ጓሳና እግዚአብሔር بجك እግዚአብሔር ከጓሳና ዝخليልን بعل ፕላቶን እግዚአብሔር ካብ ደቅ ሰባት ርሑቅ እዩ ወላ ኳን ሰባት እንተፈጠረ ሓደ ኃይልሎ ይብል ሓደ ኃይልሎ ከም ባህር ሶቅራስ ፕላቶን ዛመሰል ማለት እዩ ናቱ ፍልስፍና ዝተከተሉ ሓደ ኃይልሎ ግን እዚ ኃይል ዝግና ካብ ፍጥረቱ ዝተፈለየ እዩ حوار دم أقوم لسلوخ تلمم يكون سوورة زي تأمر الله دعوا أمرناه بورد وبالنبيات እግዚአብሔር አምላክና ንሱ ካብ ደቅ ሰባት ዝተፈለየ አይኮነን ከም በዓል ቅዱስ አትናቴዎስ ዘአመሰሉ ክምልሱ ኸሎ ማለት እዩ ንሱ ካብ ደቅ ሰባት ዝተፈለየ አይኮነን ካባና ርሑቁን አይኮነን እንታይ ዳ ንሕናስ በኦሪትን በነቢያትን ጌርና ተጌርናይና ፈሊጥና ይዩና ይኮነ ስውር ዘይ ተአምር ንሱ ዘይፍለጥ ስውር አይኮነን ንሱ ተገልጸ እግዚአብሔር አምላክና ናዓና ዝምግበና ናዓና ዝጓሴና ንሱ ናትና አምላክና ናትና ፈጣሪና ንሱ ጎይተና ኢየሱስ ክርስቶስን ኣብ መጨረሻ መጽዩ ወበዳሃሪ ሰማዋል ነገረነ በወልዱ ከም ዝበለ ቅዱስ ጳውሎስ እንታይ ዝብል ዮሐንስ ወንጌል ምዕራፍ 10 ፍቅድ 11 አነ ውእቱ ኖላዊ ሄር አነ እንታይ ሕያዋይ ጓሳይ አነ ሕያዋይ ጓሳይ እቲ ሕያዋይ ጓሳ አነ እቲ ሕያዋይ ጓሳ ህይወቱ በጅ አባጊዑ ታይገብር ይحلፍ ንሕና ነባጊዕና حياة الدين كنا نإنسان مالتي انتهينا حياة الدين ولا كانت حياة الدين بخمين أول نتقمنا أنت خويني متى نعان نتقمنا عندي نحن نراجعنا نتني قاسين مالتي أراجع نوصل
سلازم نحن مالتي حياوتنا أنت لكم لهم نحن نراجعنا ثاني نقاسنا حياوتنا ولا كانت بخمسة كانت كنا حيوتنا نحلفن نحن بحياة القاسة مثل زلوا قيتنا يسوع كريستوس قل نحن ولا كحياة تخوينا كنت كانتنا مغنياته نحن نرجع نحلوا نطقنا دامر نطقنا يكونن እግዚአብሔር ወልድ ኢየሱስ ክርስቶስ ግና ንሱ ጓሳና እዩ ንሱ በጃላገ ይሐልፍ ዳምበር ናና ግን ይحلفናኒ እትፍልሊ እዚዮ ንሱ በመሳሌ ዝዳሪው ዳምበር ከማና ይኮነን ንሕና ንበግዕ ካብ ተخራ ንከላከላ ንጥቅምና ስለዝለና ንዓ ስለዝሓልና ለኮን ወይ ሸይጥና ገንዘብና ክንወስድ ወይ ካ ስጋይና ክንበልዕ በቲ ኮይኑ በቲ ግን ንዓ ጥቅም የብሉን ንዓናይ ማለት እዩ እግዚአብሔር ወልድ ኢየሱስ ክርስቶስ ግና እግዚአብሔር ንዓና ዝጓሴና ዝሕልወና ንጥቅም ይኮነን نتقمنا أيه أنت كذا زبل أسجع وسط الدم بوه وزر العالم أتسجع زبل دم كاستي نايز العالم هو الله نجي كون نبي لكنيات موسى تزاري بونيرهم يجيب السجع لحم يلو ويسات دم تقل أنا ناي لحم السجع يبلعني ناي دم ناي تقل دم عايستني أنا بدس زبرني يلو سب ويدم حدا حاتفنيا بنسحة كملسن كله نبعاته يستي بالإجزاء حدا حاتفنيا كملسن كله ناتو نبعاته نسنا عين مجبيو مغناته إجزاء سجاي بلعني دمونا يستني سلازم كل إجزاء ولا ما بقى خلينا نخلي نحكي جن ولا ما بقى انتهبنا نحن نترى مصو زي حالنا وكان أبي إجزاء تذكرينا تجنزبنا تراي جن كتحنا نايكلني لو عشركنا بنخل زخنا كريم نخلينا جن هوتنا أو أنت رازي هاللي جنا جنزبنا خدحنا جن أيكلني سلازي نعنا كرحنا نابنت أب أوريزا فترة معرفة أربعة أنت رأت مركتنا يوم ونتصير إجزاء لا على عبير ولا على مسوعات زبل إجزاء دما عبر على عبيرن عبر على مسوعات هم تملكته مجمرته أن يلبو دحركه دحرك أنت تميدو هو حجي حدا خبنا جنزب تزبنيرو نحنا جنزب مرأنا نمبر لبي مرأنا حكي إجزاء يقدم جنزر لبيو لبو خمي الله لبو مستملكته دحرك أنا مسوعته سلازي كل جزء جنزبنا خاين نقدم مالتي سون صبوا عندك جن اللي عنده كل زل جنا إجزاء جنزبنا يكون كبار زل إجزاء لبنا يزدلي لبنا أنت هيجنا يو كل جنزبنا مهم قرباي مخنيات اللب أفضل جنزب أبو سلازخانة سلازي إجزاء أملاخنا باركس حياة قاسا خمس زخانة قويتنا يسوع كريستوس كابزي ينهرنا أفقد عسران شمونتن وانجيل يوحنس أمعرف عسرته فقد عسران شمونتن دما كم زيبن أنا نازل العالم يوت إهبن نزل العالم دما أيتف أنيان كاب إيديون كمن زعن زخيل يلني مش سلك أراد سمك زاير أملاخنا زخبرن سمس جن يخون حادث نايك زاير أنت راخينه من كودو أي خير سيطان لو مكون إحنا سيطان زفرحنا يوم نايك زاير سلزي كرنا دامبر سيطان كودو منفسي لو مس دكسنا كلنا ولا ون نفرح عن سبحان حكي ما يجي زقطنا نبهرد نتس بس بمباركة يخلقنا نمن تكاب إجزاء سلز رحقنا سيطاننا بنا قرب أخوينه يا قدس يعقوب كنت تزبل أوه بلو الإجزاء بهير نجزاء بهير قربوا إيش بلوه ديابلس ما تحقبري نديابلس ما تتعرضوا نسود ما خباهم كرحة يزبل لو ممكن ديابلس نبنا قريبه مثلا يوعد يحضر يدقس مثلا يتسق كل مثلا يجبر مالتي إجزاء بهير كخبانا رح يقول قدس يعقوب كنا من عرف 4 فقر شوعته انت زبل نغزيابير قربوكمي نديابلس دما تطارروا ها نسو دما تاخوني كباخاتكم كرحقيم ديابلس كم زوغازن انبسا كل غزي ابزرياكم يزورال دمو ها تطنققون نقحوم يزبل كنقح እግዚአብሔር አምላክና ኃይል ጦቡን ያበና ቅዱስ ጴጥሮስ አመለክቱ አምዕራፍ ክልተ ቀዳዊት መለክቱ አምዕራፍ ክልተ ፍቅድ 25 ከም ዝይብል ከመይብል كم أباجع تباريركم طفيكم نبركم حجنا نابت قاساكمن حلا ونفساتكمن تملسكم اللهم نتم أقدمهم بجبرنا يتعود زمرة لسه نبرهم نجزابير رسيعهم بتعود أملكهم ودي محادث أولا صريحهم زملقوز نبرهم حزبي نعم تبي لهم حج أفيكم يركم كاب جزابير تخويلكم يركم حجنا تبي لهم نابت قاساكمن حلا ونفساتكمن تجيكم اللهم تملسكم ها اللهم سلازم احنا دما تملسنا كلنا عبيتم كلنا كاين طف حدرا
ምክንያቱ ኣብ ሉቃስ ወንጌል ምዕራፍ 15 ሉቃስ ወንጌል እንተራ ተመልኪትና ምሳሌ ሓንቲ ሰበይቲ ንምልከት እዛ ሓንቲ ሰበይቲ እዚኣ 10 ድሪም ነይርዋ ይብል 10 ድሪም ሕጂ ካብዛ 10 ሓንቲ ጠፋእታ ምስ ጠፋእታ ቤታ ምስ ኮስተረት መብራህቲ ምስ ወልዐት ኣብ ቤታ ረኸበታ ይብል እዚ ምሳሌ እዩ ሓደ ሰብ ኣብ ቤተ እግዚአብሔር ከሎ ጠፊኡ ይኽእል እዩ ኩሉ ግዜ ማለት ይኽእል ቤተ ክርስቲያን እንዳተመላለሰን ከሎ ግና ምስ እግዚአብሔር ርክብ ዘይብሉ ምስ ቤተ ክርስቲያን ዘገልግሉ ሰባት ርክብ ኣለዎ ምስ ኣቕሽቲ ርክብ ከሎ ይኽእል ምስ ዲያቆናት ርክብ ከሎ ይኽእል ምስ ማንም ሰብ ማለት እዩ ወላው እንቲ ኩርሱን ፍሉጥ ክኸውን ይኽእል ኣብ ቤተ ክርስቲያን መፅዩ ግን ምስ እግዚአብሔር ርክብ ዘይብሉ ተዳ ኮይኑ ጠባዩ ዘይቅየር ተዳ ኮይኑ ብሕጊ እግዚአብሔር ዘይማለስ እንተዳ ልቡ ዘትርሰብ ኮይኑ ግን ህይወት የብሉ ስለዚ ህይወት ክህልውና ዝኽእል ኣብ ቤተ እግዚአብሔር እንዳነበርና እንከልና ልብና ግን እግዚአብሔር እንተ ይብና ኢና እንተ ዘይኮይኑ ግና ምሳሌ ናይዛ ሰበይቲ ኣባና ይዝፍጸም ዕብራውያን ቅዱስ ጳውሎስ ጸሓፈ እዩ ኣብ ምዕራፍ 13:5 ከምዚ ይብል ኣምላኽ ባዕሉ ኣይከሓድገካን ዕሽሽ እውን ኣይክብለካን ኢሉ እሞ ናብራኹም ብዘይ ፍቅር ገንዘብ ይኹን በቲ ዘለኩም እውን ይኣኽለን ንምባል ተማሃሩ ስለዚ ይብል ብትብዓት እግዚአብሔር ረዳየዩ ካብ ምን እንዳይስፈርሕ ሰብ ከንታ ይገብርን ንበል ይብል ስለ ቃላቱን እግዚአብሔር አምላክና ዝኸበረን ተመስገን ይሁን እዚ ቃል እዚ ወሲዱ ካብ ቅዱስ ዳዊት ወሲዱ ቅዱስ ጳውሎስ ካብ ቅዱስ ዳዊት ወሲዱ እግዚአብሔር ረዳየዩ ሰብ ከንታ ከይገብርኒ ንበል ሓደ ሰብ ምስ እግዚአብሔር ተዳቀሪቦ ካብ ዓለም ዝጎድለይ ነገር የለን ቅዱስ ያሬድ እንታይ ይብል ናዝሬት እንገሊላ ትንስ አጸደ ወበጸጋ ተትሊ አልፈድፋደ ይብል ናዝሬት ኣብ ውሽጢ ገሊላ ትርከብያ ካብተን ኣብ ዝርከባ ከተማታት ግና ዝነዓሰት ያ ስለዚህ ናዝሬት ካብ ገሊላ ኣዝያ ከም ትንስ እቲ ብጸጋ እግዚአብሔር ግና ከ ብጸጋ ግን ወበጸጋ ተትሊ አልፈድፋደ ብጸጋ ግና ኣዝያ ዝለዓለት ይብል ንምንታይ ክርስቶስ ተወለደ ስፍራ ስለ ዝኾነት ሓደ ድማ ናይ ዓለም ነገር ኩሉ ድኻ ክኾን ይኽእል ኩሉ ዘይብሉ እግዚአብሔር ኣብ ውሽጢ እንተዳሃሊ ግና ሃብታም እዩ ስለዚህ እግዚአብሔር ረዳየዩ ንበል ሰብ ከንታ ይገብርኒ ስለዚህ እግዚአብሔር ምሳና ተዳ ኮይኑ ሰብ ተጸረፈና ሰብ ተፈረደና ዘብጽሖ ነገር የለን ማለት እዩ ስለዚህ ልዕሊ ኩሉ እግዚአብሔር ምሳና ተዳ ኮይኑ ካል ነገር ዝጎለና የለን ንዓኸ ኣብ ምድር ተዳ ሒዘ ካብ ምድር ዝደለ ነገር ዳሞ እንታይ እዩ ቅዱስ ዳዊት መዝሙር 73:5 ስለዚህ አምላኽ ባዕሉ ኣይከሓድገካን እዩ ዕሽሹን ኮታ ኣይክብለካን እዩ እግዚአብሔር ዕሽ ይብለናኒ ሎምን ሓደ ሰብ ንዕቆ ንኸውን ንሓደ ሰብ እዛ አይጠቅምኒ ብሎ ንኸውን ግን እግዚአብሔር ግን ኣዝዩ ዝጠቅም ሰብ እዩ ማንም ፍጡር አምላኽ ማለት እዩ ዝኾነ ሰብ بزي قدس حبرو بزي قدس قانقو بزي قدس عدو كله حبرو كله እግዚአብሔር ይደልዩ ምክንያቱ ዲያብሎስ ነዓና ናቱ ወታደር እንኮን ይደለና እግዚአብሔር ድማ ናቱ አገልግሎት እንኮን ይደለና ስለዚህ ዘለና ህይወት ዲያብሎስን እግዚአብሔርን እንዳዝገብርልኝ ነህና መንጎ ንኸውን ስለዚህ ነሃ ምን መረጽ ናብ እግዚአብሔር ደ ወላስ ናብ ዲያብሎስ ተዳኾይነ ሰፊሕ መንገዱ አይነ ሓስበልን ከማን እንዳገበራልን ሆነ ይብልና ባሉ ዝመርሐና መንገድና ማለት እዩ ህይወትና ንሪዮ ስለዘለና ናብ እግዚአብሔር ክንከይ ተዳኾይና ግና ዕላማ ክንውጻሉና بخميك خيب بخميك أتو تخجبر على زبل مدرات كانوا يسألونا قصيرين تايبين نابراهم بزي فقر جنزب يخون فقر جنزب يحلكم مالته يكون زلكم جنزب حتى ما سلزهمكم صدق يقولكم مالته يكون انتي دا نابراهم بزي فقر جنزب يخون أبت جنزبكم جنا يتملكوا جنزب يحلون نجزاء ما تخجبر عليهم جنزب يحلون حاكم علوني لم يكون تاي يكون زل سبع للنبي سرحة لني جزاء لني تحايمك على الدكتور وزين سواد يكون سلزي السبات لو مسب على زل جزء كلنا نريد سلزخنا مالتي سب رقم خلينا نتابعه سب حاسي روزنا سب رقم حاسي روزنا سب الرقم ما يكون سب طعم حاسي روزنا إلا سب طعم تلا أنا أتصبح أنا مثلا سب رقم تلا جن مسك زعير النبات مالتي مخنياته سبنا مسئلي نايك زعير سئلي سلزم نايك زعير سئلي بصراحة مالتك نما مصرافي كذا قلنا حدا مسئول تصرف تدا خوينس نما تصرف له مالتي نبرهان وسيله سئول تصرف له تدا حله تدا سمي عنده يخونسو ايكرم نوع تصرف كون مسئول يقل نعوز قال ناس كبر تقل سلازخونت يخوري سلازم سب دما سئل نايك زعير نحن كل تعرف كم زجرنا قل إخبار أي فقد لنانيم. سلزم نابراهم بزي فقر جنزب يكون مالت زلكم جنزب أي تملكوا كل نصير كذا تكملوا
أب حاتيات أيتودقوا مالت دامبر جنزب يحلخون كل جنزبكم نبتكرتن هابو كل جنزبكم مالت أيكونا كلهم تكملوا قدنتي جن تجنزبنا أب حما كينو علوم ويدما بجنزبنا تأمامنا دخا كيني بدل نزخوا النجار كيني جبر دامبر جنزب يتحازو مالت جن أيكونا كأسئلة تايبن بتزلكمون يا أخلي المبال تمهارون قدس باولس انت يقولون بتزلكمون يا أخلي المبال تمهارون إسرائيلاويان نزل مقبارهم زي كألوه إسرائيلاويان كاب جنس مريح مساوصون كاب سماء منا ورد لهم نيرهم قنع عقوبون شو انت يقولون الزمنا منينا يو فخوشنا እግዚአብሔርስ ንምንታይ ስጋዜ ይወርደልና ይሎም ንምንታይ ስጋዜ ይብልዓና እዝም الناس منينا ይሎም ድሕሪ ግና እንታይ ዝብል እግዚአብሔር ጸሎቶም ሰሚዑ ቃላቶም ሰሚዑ ክፍጽሞሎም ከአለዎ ግን አቆጥዑሞ ምክንያቱ አይመስገንዎ ምስጋና ይብሎምን መናውሪድሎም አይዘርዎን እኮ ወይ አጸዶን ጥራ ሐፊሰም ይወስዶን ይረም ስለዚህ ቀዳም ጥራህ ተኸውን አርምሸት ይወስዶን ይረም ቀዳም ስለዚህ ይወርደሎም ይወስዱ እንተዳ አብዚሖም ወሲዶም ይበላሻው እንተዳ ውሑድ ወሲዶም ካ ያአخله ማለት ነው ስለዚህ ውሑድ ወሰደ አይውሕዶን እቲ ብዙሕ ዝወሰደ ድማ አይተርፍን ይሩ ኣብዚ ግና እንታይ ዝብል እዞም ሰባት እዚኣቶም ንእግዚአብሔር ኣይመስገኑን በቱ ዘለዎም ግና ካብ ሰማይ ስለምታይ እግዚአብሔር ስጋ ዘይወርደልና ኢሎም ዝተዛረቡ እግዚአብሔር አምላኽና ሽዑ ዝብል ወዘዓዲ መብልኦም ውስጣፈهم ይብል ወዘዓዲ መብልኦም ውስጣፈهم መጻት መቅሰፍተ እግዚአብሔር ላዕሊهم ሽዑ ግና እግዚአብሔር ካብ ሰማይ ስጋ ወርድሎም ስጋ እንዳበልዑ እንከሉ ካብ ጎሮም ከይወረዱ ግና ወመጻት መቅሰፍተ እግዚአብሔር ላዕሊهم ኣብ ልዕሊኦም መቅሰፍተ እግዚአብሔር በጽሓ እንዳበልዑዎ ከይወሓጥዎ ገና ማለት እዩ ስለዚህ ዘለና ገንዘብን ከይማረርና እንተዳ ንህይወትና እግዚአብሔር ነዛ ሂቡና ዘሎ እስትንፋስ ከማን ነዛ ሂቡና ዘሎ ማለት እዩ ንኸይዳለና ንመላለስ ነስተንፍስ ንዛረብ እዚ ሁሉ ዘይኩሉ ሰባት ኣለዉ እኮ ተራሪናዮ ብዙሕ ይዘለም እዝናትና ማዕረኽ እንደ ማለት ጥዕና ማዓታት ትፈልጥ ልካ ምስሓምካ ማዕረኽ ጥዕና ከም ዝነበረካ ሽዑ ትፈልጥ በዘለን እግዚአብሔር ተራመስግና እግዚአብሔር ነቱ ዘለዎ እንታይ ዝገበረ ይውሰኸ ነታ ዘይብሉ ግና ታዘይብሉ እኳ ተውሰድ ያ ማለት እቲ ዘይመስግን ሰብ እቲ ዘለዎ ይውሰዶ ንሕና ብዘልና ዘይንመስግን ተራ ኮይና ንሰርሕ ገንዘብና ንሓኪም ይኹን ሓኪም ጥራይ በልዖ በረኸት የብሉን ሓኒምና እንተ ሓኒምካ እንታይ ትገብር ትሕከም ገንዘብካ ተኸፍሎ ዘስራሕኻ ንመን ይኹን በረኸት ዘይብሉ ይኸውን ማለት እዩ ስለዚ ብዘልና እንተ ዳ መስግንና ግና እግዚአብሔር ኣብቲ ዘለና ይውስኸና ማለት እዩ ትንቢተ ሕዝቅኤል ምዕራፍ 34 ፍቅድ 10 ሓደ ድማ ከምዚ ይብል ኣነ ልዑል እግዚአብሔር እብለኩም ኣለኹ ነተን ኣባጊዐይ ኣነ ባዕለይ ክደልየንን ከኣልየንን እየ እወ ከምቲ ጓሳ ነተን ፋሕ ዝበለ ኣባጊዑ ፈልዩ ዝእክበን ከምኡ ድማ ኣነ ነባጊዐይ ክደልየንን ክእክበን እየ እግዚአብሔር ኣምላኽና ካብተን ኣባጊዑ ቆፂሩ ክእክበና ናቲ ክብለና ናቱ ሰናይ ፍቃድ ይኹነልና ነቢ ሕዝቅኤል ዝዛረቦ ዘሎ እዚ ከምቲ ጓሳ ኣባጊዑ ፋሕ እንተይሉ እንታይ ዝገብረን ይገድፈን ፋሕ ኢሉ ኢለን ኣይኮነ እኳ ዳ ላዕሊ ታሕቲ ኢሉ ይእክበን እዩ እኳ ዳ ከምቲ ጓሳ ነተን ፋሕ ዝበለ ኣባጊዑ ዝእክበን ኣነ ድማ ነባጊዐይ ክደልየንን ክእክበንን እየ መዝሙር 80 ፍቅዲ ሓደ ድማ ከምዚ ይብል ኦ ኖላዊሆሙ ለእስራኤል አጽመ ኦ ጓሳ እስራኤል ጽንበል ስምዓና ንደቂ ዮሴፍ ከም መጓሰ ትመርሐና ኣብ ልዕሊ ችሩቤል ትቕመጥ በሪካ ተገለጽ ዘይነብር ላዕሊ ችሩቤል ኣስተርአየ ለነ እቲ ኣብ ልዕሊ ችሩቤል ዝቕመጥ ኣብ ልዕሊ ችሩቤል ዝቕመጥ እግዚአብሔር ንሱ ተገልጸልና ንሱ እንታይ ናና ዝጓሰና እዩ ስለዚ ጓሳ ዘይብልና ባጊዕ ኣይኮንናን ማለት እዩ ኣብ ኩሉ ጉዕዘና እግዚአብሔር ምሳና ኣብ ኩሉ ጉዕዘና እግዚአብሔር ምሳና እዩ ነዚዩ ኣብ መጽሓፍ ኢያሱ ኣብ ምዕራፍ 1 ፍቅዲ 8 ከምዚ ይብል ጽናዕ ትባዕ ኢሉ ዳኣዘዝኩኻን እግዚአብሔር አምላክ ኣብ ተኸዶ ኩሉ ምሳኻ እሞ ኣይትፍራህ ኣይትሸበር ስለዚ እግዚአብሔር አምላኽና ኩሉ ግዜ ምሳና እዩ ዘፍራሕና ዳ ምንታይ እዩ እግዚአብሔር ምሳና ስለዝኾነ ብናይ ካልኦት ሰባት ብናይ ካልኦት እግዚአብሔር አምላኽ የለን ብሂልዩ ጽውጽዋዩ እዚ ዝብሉ ሰባት ኣለው ግን ዕሽነት እዩ ኣብ ድሰ ይብል በልቡ ኣልቦ እግዚአብሔር ኣቀዲሙ ቅዱስ ዳዊት ማለት እዩ ዓሻስ ብልቡ አምላኽ የለን ይብል ዓሻ እዩ ንሕና ግን ምን እንብሎ እዚ ዓሻ ንብሎ ንዘይተማህረ
عاشا نبلو نزي فلت ين نبلو مصحف قدس قلنا عاشا زبلو እግዚአብሔር የለም ዝብል ሰብ አብድሰ ይብል በልቡ አልቦ እግዚአብሔር عاشاس بلبو አምላክ የለን ይብል ስለዚህ عاش ዝባሃሉ እቶም እግዚአብሔር ዘይፈልጡ እግዚአብሔር የለን ዝብል እዮም ስለዚህ ንሕና ብዙሕ ናይ ዓለማዊ ነገር ኩሉ ስለሰርሑ ጥበበኛታት ይመስለና ኩሉ ዝፈልጡ ይመስለና ግን እግዚአብሔር ዘይብል ሰብ አዝዩ ድኻሰብ ከም ዝኾነ ግን ክንፈልጠለና ስለዚህ እግዚአብሔር ኣብ ኩሉ ክሕልወና ንሱ ድልው ነዚህ ትንቢተ ኤርምያስ ምዕራፍ 1 ፍቅድ 7 ከም ዝብል ናብቶም ዝልእኸካ ህዝብ ኪድ እቲ ዝእዘካ ኩሉ ኸ ተዛረቦም መንበር ቆልዓየ ኣይትበል ምእንቲ ክሕልወካ ምሳኻ እሞ ኣይትፍራህዮም ኣነ እግዚአብሔር ተዛሪበ ኣለኹ በለኒ ስለ ቃላቱ ስም እግዚአብሔር አምላኽና ዝኸበረን ዝተመስገን ይኹን ነዚህ ቃል ዝዛረቦ ዘሎ እግዚአብሔር አምላኽና ባዕሉ እዩ መልአክ ኣይኮነን ቅዱስ እውን ኣይኮነን ዝዛረቦ ዘሎ ባዕሉ እዩ ናብቶም ዝልእኸካ ህዝቢ ኪድ እቲ ዝእዘካ ኩሉ ድማ ተዛረቦም በለኒ ቆልዓየ ኣይትበል ይብላሎ ቆልዓየ ኣይትበል ምእንቲ ክሕልወካ ምሳኻ እሞ ኣይትፍራህዮም ኣነ እግዚአብሔር ተዛሪበ ኣለኹ ስለዚህ እግዚአብሔር ድማ ሓደ ቃል ተዛሪቡ ኣይትምለስን ናትና ቃል ክንደ ቃል ይዘለና ክንደ ቃል ኣለና ኣይተረዳንን ብዙሕና ንዘረብ ሓቀ ከምዚ ኢለካ ዲያ ኣይተረዳንን ከምዚ ማለት ይከይኩም ዳ ጥወይባይናትና ናይ እግዚአብሔር ግና ተዛሪበ ኣለኹ ዘይምለስ ማለት እዩ ስለዚህ እግዚአብሔር ጎይታ ሰራዊት ከምዚ ይብል ኣሎ ወይ እግዚአብሔር ይጸባዖት እግዚአብሔር ጎይታ ሰራዊት ከምዚ ይብል ኣሎ እንተ ናይ እግዚአብሔር ቃል ኣይትምለስን ሓንቲያ ማለት እዩ ቅዱስ ዳዊት ድማ ከምዚ ይብል ቅዱስ ዳዊት ኣብ ምዕራፍ 27 ፍቅድ 1 ከምዚ ይብል እግዚአብሔር ብርሃነይን መድኃኒየይን ካብ ምን ዳይ ዝፈርሕ እግዚአብሔር ኃይሊ ህይወተዩ ካብ ምን ከስምብድ እግዚአብሔር ምሳና ተዳ ኮይኑ እግዚአብሔር ናይ ህይወትና ኃይልን ተዳ ኮይኑ እግዚአብሔር ብርሃንና ጌርና ተዳ አሚንና ካብ ምን ክንፈርሕ ንኽእል እቲ እግዚአብሔር አምላኹ ዝኾነ ዘብ ንሱ ቡጽእ ይብል ቅዱስ ዳዊት ቡጽእ ህዝብ እግዚአብሔር አምላኩ እቲ እግዚአብሔር አምላኹ ዝኾነ ልሰብ እንታይ እሱ ቡጽእ ስለዚህ እግዚአብሔር ብርሃንና እግዚአብሔር መድኃኒና ኢልና ተአሚንናዮ ኣብ ጉዕዘና ተዳ ጌርናዮ ማንም ሰብ ከፍርሐና ኣይክእልን እዩ ስለዚህ እግዚአብሔር አምላኽና ንሱ ናትና ጓሳና ኣብ ኩሉውን ዝረዳና እዩ ካባና ጽበየ ግን እንታይ እዩ ከምና ህዝብ እስራኤል ከይከውን ህዝብ እስራኤል እንታይ ገይሮም አንተቦ ከም ዘንበብኩልኩም እስራኤል ኣታኽልቲ ወይ ናይ እግዚአብሔር ጎይታ ሰራዊት እዩ እቲ ዝተኸሎ ተኽሊ ድማ ህዝቢ ይሁዳ እዮም ጽቡቕ ክገብሩ ተጸበዮም ንሳው ከንታ ገይሮም ኣብ ክንዱ ግና ደም ከዓው ቁኑዕ ክገብሩ ተጸበዮም ንሳቶም ግና ነቲ ህዝቢ ፍትሕ ደሊ ከም ዘእዊ ገበርዎ ማለት እዩ ፍትሑ ጽላ ክሳብ ዝብሉ ማለት ጨቆንዎ ማለት እዩ ስለዚህ እቶም ህዝቢ ጨቆንዎም ንሳቶም እስራኤላውያን እግዚአብሔር ይጓስዮም ነይሩ ንሳቶም ግና ጽቡቕ ግብር ግን ኣይፈደይዎን ኣይመለሰሉን ማለት እዩ ስለዚህ እግዚአብሔር ይሕልወና ኣሎ እግዚአብሔር ፀሐይ ይህበና ናይ ፀሐይ ዋጋ ግን ሃቡና ይበለና ኣብ ዛዕድን ፈልጦይና ናይ ብርሃን ንኸፍል ናይ ልጭ ሓቂ እግዚአብሔር ግና ኩሉ ጊዜ አላ ክፈሉ ግን አይብለናኒ ኩሉ ጊዜ ንፋስ አሎ ናይ ንፋስ ግን ክፈሉ አይብለናኒ አየር እዚ ሁሉ በዘይ እዚ ሁሉ ነገር ክፍጽም አይክልኒ እዚ ሰማይ ኮ እግዚአብሔር ቀይሕ ገብሮ መኻለ ወይ ድማ ጻዕዳ ገብሮ መኻለ ግን ንዓና ይሓልልናይ ንሕና ጻዕዳ ክንር ንኽእል ጻዕዳ ንዓይን የድክሞ እዩ ሓቂ ንዛ ክራይ ንኽእልና ፀሓይ ክራይ ንኽእልና እግዚአብሔር ግን ማያው አካል ገይርዎ ንዓና ክሳማዕና ብዝኽእል እዚ ኮ ጽቡቕ ሕብሪ ካብ ዝባል ሰማይ ይሓደ ጽቡቕ ሕብሪ ባክግራውንድ ዝኾነ ነገር ትገብሮ ሰማይ እዩ ጽቡቕ ሕብሪ ስለ ዝኾነ ስለዚህ እግዚአብሔር ንደቂ ሰባት ማዕረኽ እንደ ከም ዘፍቅር ማዕረኽ እንደ ጓሳና ከም ዝኾነ ክንርድኦ ንኽእል ዝሓደ እዩ ወላ እኳ ፍላስፋታት ዝብልዎ ኣብ ካልእ ፕላኔታት ዘለዋ ደቂ ሰባት ክነብሩለን ኣይክእሉን እዮም ብጣዕሚ ሕማቕ እዩ እሳታዊ እዩ እዚኣ ግና ካብ ኩለን ጽብቕት እያ ይብሉ ግን ብሃንደበት ዝመፃና መስለኩም ኣብዚ ምድሪ እዚ ኣይመፃናን እግዚአብሔር ኣብዚ ጽቡቕ ስፍራ ኣዳሊልና ኣቀዲሙ ስፍራ ኣዳልዩ ንዓና ዝፈጠረና እምበር እዚ ብሃንደበት ዝመፀ ኣይኮነን ስለዚህ እግዚአብሔር አምላኽና ንሱ ሓላዊና ንሱ ረዳይና ንሱ ጓሳና እሞ ንሕና ድማ ብንስሓ ክንመላለስ ይግባና ንስሓ ፈጺምካ ቅዱስ ቁርባን እንዳገበርካ ብጾም ብጸሎት ምስ እግዚአብሔር ተዳኺርካ ካል ነገር ሞታ ይጎድለና ካል ኩሉ ሙሉ ካብ ሰብና ዝጎድለና የለን ሓደ ሰብ ቤተክርስቲያን ስለ ዝኸደ ኩሉ ዝጎድለ ይመስሎ ግን ኣይጎድለናኒ እኳ ዳንታ ይኹን ይመልአልና ሞት ከም ዘሎ ትፈልጥ
قسينكات نبر حجوكو قسانت يبلنا عاجبنا خاين فلطينا عقابتنا ماسي صباحي هكا كم زي انت داغيره كقاسني يعني بالدانبر حج قاسينا لو خزب سب يلن قاسينا لو خيلن فل دقه انت دامس يبل غزا انت دارخيبه انت داغزيه مكينه توصيه نودحر حج حاغوسنا نزمصي حج انت حاغوس لو خزب سب كن يلن ወይ بزحلفه يمارر ወይ ድማ بزمصي ጭና ህይወትና بزي ننبرد زلنا وحدي زلوانا غزيغا انت فيسبوك انت بقله نحلفن مسيوتنا نزارب ول غزيس يبلنان معناته ስለዚህ ህይወትና ሓጻሪያ ቅዱስ ዳዊት እንታይ ኢሉ ሰብ እንተ ነበረ ነ70 80 እዩ ሰብ ዕልሚው 70 እዩ እንተ በዝሕ ድማ 80 እዩ ካብኡ ሽግርን መከራን እዩ አልዕልሚ አደቁስኒ አተሱኒ አሽሩኒ እዩ ካል ሳይብልን ህይወትና ውሕድ እዩ ሕጂ 30 40 ክንከድ ከለና ህይወትና እንዳጎደለ ዝኸዘል አምር እንዳወሰኸ ይመስለና ሓደ ሰብ 80 ከነብር ዝግብኦ 40 አንተ ዳብጽሕን ተሪፎለ ማለት እዩ 40 حاجه نراه مصخلنا مريس دوست خمس لنا ادمينا غنا يكونن يغدل يزلو حدا فعلمه كوسخن كلهم كابتن استوهو دما اندا غدل يزخيد ስለዚህ ህይወትና ሓጽር እዩ 70 እዩ ናይ ሲራክ እንታይ ነይሩ ጠበኛ ሲራክ ሓደ ሰብ ኢሉ ኣብ ምድሪ 100 ዓመት ተዳጊሩ ነዊ ዓመት ገይሩ ዝባል ሓቀከም ንብል ዝባል ጸጋ ሰብ ንብል ነዊ ዓመት ገይሩ ንብል ግን ኢሉ ምስቲ ናይ ዘለዓለማዊ ህይወት ከተራእዩ ከለኻ ግና ከም ሓንቲ ጸጸር ካብ ሑጻ ወይ ድማ ከም ሓንቲ ንጣብ ካብ ባሕሪ ስለዚህ ኣዝዩ ሓጽር እዩ ምስቲ ናይ ዘለዓለም ህይወት ከተማዕሪ ይኸለኻ ስለዚህ ክንሓስበሉ ዘለና ቅድሚ ሞት ዘሎ ህይወት ዘይኮነስ ድሕሪ ሞት ዘሎ ህይወት أزي نوح سلا زخنة بزعبو كن حسب يقبلنا زي أمن بيبل وأمني بوتا يهايو أنت زعمن يتبع زعمن ولا كنت موتا ها بيوت كنا بريو سلازي نزخ نقبر الجزائر أملاخنا يحق زنا وبدا هاي السماء نجارنا بقوله أبتدي حراي موال جنان أب حدث كنان أبزلنا جزية قوتنا يسوع كريستوس سجى لبيسو نبانا مسيو بدوي سجى زحمهم بتأمرات الدوي نفس زلون لما بتمرت نافوسه تأمرات إننا جبره كريستوس أملاخنا نهزبي قاسن يرو يوحنا وانجيل معرف شدش تملكتنا قوتنا يسوع كريستوس نتم صعب وزخطل وزن بره هزبي يمرم يرو ده حراجنا مسيو مسيا كابدك مزامرت مسيم أزوم هزبست أمي مالو انتهي كخبر يوم انتهي كخصت يوم عبد كتنا خيرا كبرعو روحو يزلو مسيا خا أبزلنا كي وهابو دما مسانا زلوا حمش تجوجو سجمن كل تعاسانين زين كان حمش سوايس انت كون حمش شيخ انت ينكونا حمش شيخ سوايس توال دما عقم عدام زاكل سواتهم سوت ترهم قولعوا يالو انستلوا اي تقصرون نمنتاي انستي ام اخل غبا اخبل عن كلها حافرات حق بزح بالعين ስለዚህ ነቶም ጽቡቅ በል ጥራይ ተመዝግበም ዳንበር ነተናንስቲ አይተመዝገባን ቆልዑ ኸአ የውዱቅ የም ግን ብዙሕ አይበለንም ንዑም ከ አይተመዝገቡን ስለዚህ ነቶም ጽቡቅ ብልዑ ዝኽሉ ሰቡት ንዑም መጽሐፍ ቅዱስ መዝጊብልና ለለ 5000 ዝኾን ነይሮም ድሕሪ ግና ኢየሱስ ክርስቶስ ንዓና ኣብነት ንኾኸንና ኢሉም ናብ ሰማይ ቁልሕ ኢሉም ጸልዩ ንዓና ኣብነት ትምህርቲ ኾነና ማለት እዩ ጸልዩ ነቲ 5 ጎጎስ ገምን ነቲ ክልተ ዓሳን ባሪኹ መስሓቦም ክንደይ ተሪፉ ለለ 12 ሞቶም ተሪፉ بدحر زي إسرائيل وين تايلهم مباركس السبزي كم زجير زمجبنا أنت داخوينه زحلونا أنت داخوينه وأنت دامون دلي ننقص سنبري لهم كم قصهم كم زحاسبوا بيتنا يسكر سفلت جنا كابوم ناب خالي خدبر بحر سجير كذا بدحر زي سينامو نبي أكيد مهرنا نبي كيدو مسؤولهم مسحاسبهم كرس الصباح ترخيمهم ممهري سينا كامبر أبيت أني حكا دلينا كا أي رخبنا كا يلومهم كرس شو تايلهم أمان إبلكم أكو زتحسسني بأنت زريكم وتأمراتهم بأنت زبلعكم وتأجبكم هبستي بلهم نجر جن بحق إبلكم الله نسخاتكم تأمرات يريكم أيكمكم تصعبون زلهم أنت هذا سر زبلعكم سر تأجبكم تريحكم سنخاف دخم يخم إلو مالتي وانجيل يوحنا ما عرف يدشته فقد عسران شدشان زلهم سلزي بأنت زبلعكم وتأجبكم هبستي سلازم بلعكم تأمرات سلازم جبركلكم تأمر سلناتي تمرت حاليكم عليكم تصعبون زلهم سلازم فيلتكم عليهم مغنيات يسكت أملاخي قبل بسوا زل كل زفل زنبره ها أملاخ سلازم خلنا مالتي سلازم لو من صعب زلنا خلنا من تاينا لو من خلنا من تاني صعب لنا تينا إجزابير أملاخنا نويني زي جبر كل نجارات مو انتهى لهم نعنا زي جبر لنا نجار مو انتهى لإجزابير بحق نازي وتنا من الملس نازي صب واستجبر لنا نجار تذكرنا بزح يزلهم تشجر جنتايو
صبو كنقبرن كرنا بعلنا زقبرنا خوين سمعنا حنا كقطمنا كله أتا እግዚአብሔር ንምንታይ ዝኾን ልኾይን صبو كنقبر كون كله بعلنا زقبرنا خوين سمعنا حنا كون كله كاب እግዚአብሔር استأذلنا يمسلنا ግን አይኮነን صبو ዘበለ كل كاب እግዚአብሔር ስለዚህ እግዚአብሔር ንዓናን ህይወትና ይሓልልና ይሕልወና ስለዚህ እግዚአብሔር አምላኽና ምክንያት መታን ከይኮነና አይ መሃርናን አይ ተመሃርናን አይ ፈለጥናን ምን ተኸይንብል እግዚአብሔር ኩሉ ግዜ ተገብረናል ይምህረናል ነዚህ እኮ አነስ ንወይነይ ዘይገበርኩሉ ነገር እንት ያለው ንዓኹም ዘይገበርኩልኩም ነገር ከንት ያለው ቃል ደዘ ማርኩኹም ሕገ ደዘ ፈለጥኩኹም ወላስ ፍቅረ ደዘ ዘይተማርኩም እንታይ ይብላል ኢየሱስ ክርስቶስ እንታይ ይነሩ አብ ዮሐንስ ወንጌል ምዕራፍ 15 መጽኤ እንተ ዘይነግሮም ነረ ኃጢአት አይመኾኖም ነሩ ሕጅግና ኃጢአቶም ምክንያት ይብልምን ሕጅግና ተበለ ሕጅግና አልቦሙ ምክንያት ለኃጢአትኩም ንምክንያትኩም ለኃጢአትኩም ምክንያት ይብልኩም ምክንያቱ እቲ ወንጌል ፈሊጥኩም ኣለኹም እቲ ንስሓ ፈሊጥኩም ኣለኹም ኩሉ ነገራት ፈሊጥኩም ኣለኹም ኣብ ግብር ተራ ዘውዕልኩም ግና አና አይተማርኩን አይፈለጥኩን አይንብልኒና ነዚ ድማ ኢየሱስ ክርስቶስ ንፍርድ ክመጽን ከሎ بزل از وانجيل زين في حزب عالم كل خمس بيصح اقدموا تزاريون يرم وانجيل ماتيوس معراف 24 فقره 10 تقطيدن نقول لما احزاب مسكرنت من انت تخون استوعلوا نقول يوم احزاب يلو مسكرنت من انت تخون از وانجيل منغست زي امل العالم كسبخي سلامنتاي شو عيفلتكون ايتمهاركون اغزابيركم زل من يرني حق خابي فليطيو مصحف قدس من نغيرني نخاينبل شو مودتك خون يبل ስለዚህ እግዚአብሔር አምላኽና በሐደን በኻለን በሁሉ ምይርናይ ስለዚህ ናትና ነገር ናትና ግደኸንታዩ ቤተክርስቲያን መምርላስ ምንሳህ ምጻም ምጽላይ በመንፈሳው ነገር መምርላስ ካልኻ ብዛዕባ ሃይማኖትና ምፍላጥካ መንፈሳው ትምህርት መማር መንፈሳው ትምህርቲ መማር ግን መንፈሳው ትምህርቲ እዝኻ ዲያብሎስ ማለት እዩ ከምንም ባው ገብረና ኩሉ አፍናሃ ምሰበል አጥፋኝ መልሰና ሐቀ ሃይ ለነውል ስለዚህ እግዚአብሔር አምላኽና ባርከስ እንታይ ይዶምና በነቢ ኢሳይያስ ገይሩም አነ ንወይነይ ዘይገበርኩሉ ነገር እንታይ ያለው እስክፍሮድ ይዘለሞም እግዚአብሔር አምላኽና ዘይገበረልና ነገር የለን ጸልማት ኮይንና ከይንብል ብርሃን ገይሩልና ከይነ መخنቆ ሃር ገይሩና ተቃጽልና ከይንብል ንፋስ አለና ኩሉ ገይሩና እግዚአብሔር አዊርና ከይንብልካ አይን ይብናል አይሰማዕና ከይንብል እዝኒ አይ ከንከይና ይኽን እግሪ ይብልና እግሪ ኩሉ ይብናይ ስለዚህ ናትና ግድና በእግዚአብሔር ምላስ በሕጉ መኻዲሞ እግዚአብሔር አምላኽና ነዝኽን ገብር ናቱ ሰናይ ፈቃዱ ይኹነልና ናይ ቅድስት ድንግል ማርያም አዴና ጸሎታ ናይ ቅዱሳን መላእክት ረድኤቶም ናይ ኩሎም ቅዱሳን አባዋትና ጸሎቶም በረኸቶም ምስኩላትና ይኹን ወስብሐት ለእግዚአብሔር